ኣብ ሓደ መስመር ንሓደ ዕላማ ንሓንቲ ሃገር። ዝያዳ ኩሉ ዝሕብነኒ ጉዳይ እንተሎ ኤርትራዊ ኮይነ ምፍጣረይ ጥራይ እዩ። እቲ ምንታይ ኤርትራዊ ክቡር መንነት ስለ ዝኾነ። ህዝቢ ኤርትራ ስለ ናጽነት ኤርትራ ብዙሕ ሓሳረ መከራ የሕሊፉ፣ ስለ ናጽነቱ ተጋዲሉ፣ ስለ ናጽነቱ ሰንኪሉ፣ ስለ ናጽነቱ ተሰዊኡ፣ ናጽነቱ ዘረጋገጸ ክቡር ህዝቢ እዩ። እቲ ብስሪኡ ናጽነቱ ኣምጺኡ መንነቱ ዘረጋገጸ፣ ሃገር ከይትድፈር ኣብ ጽኑዕ ሓለዋ ዘሎ ኤርትራዊ መንእሰይ ክብሪ ይሰማዓዮ። ነቲ ነዊሕኒ ክዕርፍ ከይበለ ኣብ ግንባርን ከተማታትን ገጠራትን ኣብ ኩሉ ጽፍሕታትን ኮይኑ ንሃገሩ ኣውሒሱ ዝሰርሕ ዘሎ ጅግና ሓይልታት ምክልኻል ኤርትራ፣ ነቲ ባሕሩን ወደባቱን ብዘይተጉላባነት ዝሕሉን ዘገልግልን ዘሎ ጅግና ሓይሊ ባሕሪ ኤርትራ፣ ነቲ ብህዋ ዝወናጨፍ ዋሕስ ሃገር ጅግና ሓይሊ ኣየር ኤርትራ፣ ነቲ ለይትን ቀትርን ኣብ ሃሩርን ቁርን ከይሰልቸዎ ንውሕስነት ሃገር ደው ኢሉ ንወይጦታት ዘቋምትን ዝለቅምን ዘሎ ጅግና ሃገራዊ ድሕነት ኤርትራ፣ ነቲ ከይተሓለለ ዝሰርሕ ኣብ ጽዑቕ ሓለዋ ህዝቡ ዝርከብ ጅግና ሓይሊ ፖሊስ ኤርትራ፣ ነቲ ዘይሕለል ንጡፍ ወተሃደር ከተማ ምንችብዮን ኣብ ኩሉ ጽፍሒ ዘለዉ ኤርትራውያን ኣሕዋተይን ኣሓተይን እተመጉስ ኣብ ሓደ መስመር ንሓደ ዕላማ ንሓንቲ ሃገር እተንጸባርቕ ግጥሚ እየ ሒዘልኩም መጽየ ዘለኹ። ኣስተማቕርዋ ደቂ ኤርትራ፣ ደቂ እዛ ሓላል ሃገር። ኣሳጉማይ ወሲኸሉ ዘብዘብ፣ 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 ገና ኣለኹ ጋና ደለይ ተዓዘብ። ኣብ ሓደ መስመር ንሓደ ዕላማ ንሓንቲ ሃገር። ሓረግ ውላድ ኤረይ ከም ሳግላ ገሪቡ፣ ጨንፈሩ ጉላዕሊዑ ኮይኑ ጽላል ህዝቡ። ኣብ ኣኽራናት ናቕፋ ዘፍረየቶ ሰውራ ተውለ ተባሂሉ ናይ ጀግንነት ኣውራ። ሓመር ሓውን በላይ ወዲ ፈረስ ፋዝራ፣ ሽደን ውላድ ዋዕሮ ናይዛ ሃገር ቀጽራ። ነዛ ሓላል መሬት ጓኖት ክብድሉ ክንደይ ተመኪሖም፣ ክንደይ ዘይበደሉ፣ ከም መርዛማት ኣትማን ክንደይ ዘይተላዕሉ፣ ጅግና ጸኒሕዎም ልዕሊኦም ገቢሉ፣ ብሓቂ ዝስዕር ኣብ መትከል ደው ኢሉ። ስሩዕ ወተሃደር ይበል ኣቃውማ፣ ብልቡ ዘኽብር ዝኣምኖ ዕላማ፣ ጽቡቕ ሚሊታሪ ዘወናውን ዕጥቁ፣ ንልቢ ዝሰልብ ክጓዓዝ ሰንጢቑ፣ ብሬን ክላሽ ሞርታር ዶሽካ ተሰኪሙ፣ ዋና ጋስፈር መንጣሊ ጠበንጃ ጎይታ ቀጭ ሕርሙ፣ ወዳጅ ጀታ ኩሳ ነጸረ ኣርብጂ፣ ዝተክል ዝፍሕር ሃንደሳ ናይ ፈንጂ። መድፍዕ እንዳጉስዐ ታንክታት ዘግዕረን፣ ማዕሪአን ዝጎዪ ዘይተርፍ ካብ እግረን፣ ምክልኻል ሃገር ዋልታ ሓይሊ ምድሪ፣ መዳርግቲ ኣልቦ ምልምል ሽምጢ ነብሪ። ካብኡ ዝፈረየ ኣሎ ዋና ባሕሪ፣ ምስ ማዕበል ዝቃለስ ከም ዓሳ ነባሪ። መዓሙቕ ዝንቆት ሓቢኡ ትንፋሱ፣ ብዘይ ገለ ጉድኣት ዝወጽእ ሓምቢሱ። ብፈጣን ዝውንጨፍ መራኽብ መሪሑ፣ ኣብ ባሕሪ ዝዕንድር ንማዕበል ጨንዲሑ። ጅግና ሓይሊ ባሕሪ በዓል ጻዕዳ ክዳን፣ ምስ ባሕሪ ኣሲሩ ዘይበሊ ቃል ኪዳን። ብደሙ ዘውሓሰ ንባሕሩን ወደቡን፣ ኣብ ባሕሪ ዝውጥን ሓሳቡን መደቡን፣ ብጽንዓት ዝሕሉ ኣጽዋሩን መርከቡን፣ ውፉይ በዓል ታሪኽ ስለ ሪሙን ህዝቡን። ኣብ ማእከል ውቅያኖስ ዘይዓጅቦ ሓምባሳይ፣ ብመራኽብ ኲናት ጨማታይ ተኳሳይ፣ ገድሊ ዝመሃሮ ተባዕ ተቓላሳይ፣ ጅግና ዋሕስ ባሕሪ ናይ ባሕሪ ቀላሳይ። ካብኡ ዘይፍለውን ኣሎ ፍሉይ ንስሪ፣ በዓል ግልግለ ብሰማይ በራሪ፣ ሃገር ዘፍረየቶ ናይ ናጽነት ክብሪ፣ ጅግና ሓይሊ ኣየር ናይዛ ሃገር ክብሪ። ነፈርቲ መሪሑ ንዓለም ዝዞራ፣ እንዳስተማቐረ ንንፋስ ኣየራ፣ ኣርማ ናይ ሃገሩ ምልክት ኤርትራ፣ ክብሪ መዓርጉ ክብርቲ ባንዴራ። ጅግና ሓይሊ ኣየር ዘይብሉ መዘና፣ ኣብ ምልእቲ ዓለም ንሱዩ ክብረትና። ኣቦታቱ ቀደም ኣብ ግዜ መግዛእቲ ታሪኽዮም ፈጺሞም ማእከል ኤርፖርቲ። ኣጽዋር ዝሓምሸሹ ምስ ዕስለ ነፈርቲ ዓለም ዘስደመሙ ዘገርም ትእምርቲ። ሓለዋ ሰንጢቖም ትሪኮላታ በቲኾም ኣብ ሕምብርቲ ሰምበል ዝኣተዉ ሰሊኾም። ብተመልከተለይ ፊት ንፊት ኣብሪኾም ብኣርቢጂ ዝደበሉ ነፈርቲ ማሪኾም። ዓርሞሸሽ ሰራዊት ምስ ብዝሒ ኣጽዋሩ ኣፈሙዝ ታንክታት ሻምብቆአን ተገቲሩ። ጥሒሶም መን ከይዶም ድምብርጽ ከይበሎም መድፍዕ እንዳጉስዑ ከም ንህቢ ዓሲሎም። ኤምዳድ ናይ ጸላእቲ ናይ ህልቂት ነፈርቲ ባዕርር መኺኸን ኮይነን ሓመኹሽቲ። ድሕሪ ናጽነት ግን ብዋና ኸቢረን ውላድ ደቂ ሓላል ሰፊሩ ብሰፈረን ወናንየን ባዕሉ ኮይኑ ኢደ እግረን ከም መቐነት ሰማይ ኣብ ህዋ የብርረን ከም ድምፂ ኣንበሳ ብዓውታ የግዕረን። ኣኽላባት ይነብሑ ናብ ዕናን ቃዕሪሮም ንስሪ ሰማይ ኮይኑ ይበትኽ ዓንቀሮም። መዳርግቲ ኣልቦ ጅግና ሓይሊ ኣየር ትብዓቱን ትእምርቱን ፈጺሙ ዘይቅየር ኣብ ህዋ ዝንሳፈፍ ዘይደክም ገያሻይ ዋልታ ናይዛ ሃገር ተባዕ ተቓላሳይ። ከምኡ እውን ክዝክር ናይ ሃገር ውሕስነት ብሚስጥር ዝሰርሕ ሃገራዊ ድሕነት ውሽጣዊ ጉዳያት ምስ ክፍሊ ዜግነት ብልቢ ዝቃለስ ብዘይ ተጉላባነት። ሓሚመ ጸሚመ ክዕርፍ ዘይወጾ ፈጺሙ ዘይፈቱ ብሃገር ዝመጾ ይምሰ ይውጋሕ መሬት ክድቅስ ከይበለ ሩፍታ ኣይምነን እዩ ከዳዕ ከይበለለ። ነቶም መዳኽርቲ ዝጸንሖም ሓሊፉ ሃገራዊ ድሕነት ዓወት እዩ ምዕራፉ። ብህድኣት ዝጓዓዝ ኣሰንዩ ፍሽኽታ ከም ሽሙ ጸጥታ መስፍን ናይ ጸጥታ። ካብ ህዝቢ ወፂኡ ንህዝቢ ዝቖመ፣ ንህዝቢ ኸይጎድእ ብስም ሰማእታት ዝፈረመ፣ ከተማን ገጠርን ብዓመፅ ከይብለል ንፍትሕን ርግኣትን ብእምነት ዝጋደል፣ ክሰግር ናብ ፖሊስ ናብቲ ጐይታ ዓቕሊ፣ ካብ ርሑቕ ዘቋምት ብልሽዋት ከለሊ፣ ንኽርዳት ካብ ስርናይ ብሚሐ ክፈሊ፣ ፍጹም ዘይታኸስ ፍሉይ ናቱ ሓይሊ፣ ንመዓልትን ለይትን ብደዉ ዘልግበን፣ ንፀሓይን ወርሕን በይኑ ዘረብረበን፣ ነቲ ተደላዪ ብዓይኑ ይፈልጦ፣ ነቒሱ የውፅኦ ልክዕ ከም ወረጦ። ጸኒዑ ይሰርሕ ናይ ስዉእ ሓደራ፣ ሰብ ብሰብ ከይብለል ሕብሪ ናይ ባንዴራ። ንውሕስነት ህዝቡ ዝቃለስ ብፍቕሪ፣ ንበላዕቲ ብላዕ ነጺሩ ዝኣሪ፣ ሕጊ ንኽነግስ ብህድኣት ዘጻሪ፣ ሞሳ ይግብኦ ንእሙን መርማሪ። ፈላልዩ ዘረክብ መሸላ ካብ ጉርዲ፣ ግቡኡ ፈጺሙ ዘቕርብ ናብ ፍርዲ። ወተሃደር ከተማ ሓይሊ ስነ ስርዓት፣ ንሱ እዩ ልጋምና ናይ ከተማ ለዓት። ጸረ ብልሽውና ዝቖመ ብትሪ፣ ተኸላኻሊ ሓደጋ ኣካል ናይ ቢምቦሪ። ወተሃደር ሕጊ ንሓቂ ዘውሓሳ፣ ንንግድን ትካልን ዘጻሪ ልቸንሳ፣ ሃገር ከይትብደል ዝኸውን ትንፋሳ፣ ንሱ ጐይታ ጸሬት ይግብኦ ሞሳ። ፍሉይ መለለዪ ምንችቤ ሽሙ፣ ፍሉይ ኣካድና ጽፈት ዩኒፎርሙ፣ ደኺመ ኸይበለ ዝፍጽም ዕማሙ፣ ንሃገር ዝውፈ ብዘለዎ ዓቕሙ። ኩልና ኣብ ሓደ ስራሕ ተዋፊርና ዘለና፣ ሓደ ሓሳባትና፣ ሓደ እዩ መንፈስና። ኣብ ሓደ ዕላማ፣ ንሓደ ዕላማ፣ ብሓደ ንጓዓዝ፣ ስሙር ኣሳጉማ። መለለዪ ኣለና፣ ፍሉይ ሚሊታሪ፣ ውሽጥና ግን ሓደ፣ መሰረቱ ፍቕሪ። ሃይማኖትናን ባህልናን ነኽብር፣ ማዕረ ሃገራውነት፣ ንሃገርናን መራሕትናን ንጽሊ፣ በብናትና እምነት። መስጊድን መስቀልን ብሓደ ንኣምን፣ ካብ ፈጣሪ እምበር ካብ ሰብ ዘይንልምን። ንጸሎት ንሰግድ፣ ክርስትያንን ሙስሊምን፣ ንሰብ ዘይነምልኽ፣ ፍጹም ዘይንደንን። ትሽዓተ ብሔር፣ ሽዱሽተ ዞባና፣ ኣብ ምስቃል ኣብ ምውራድ ክብሪ ባንዴራና፣ ኣብ ሓንቲ ካልኢት ደው ንብል ኩሉና፣ ብዝክረ ሰማእታት ንጅምር መደብና። ደቂ ሓደ ሃገር ሓደ ጭርሖና፣ ብዓወት ንሓፋሽ ንዛዝም ስራሕና፣ ዓወት ንሓፋሽ።